ዝርዝራት ዜና ካብ ዞባታት ዓንሰባ ማእከልን ሰሜናዊ ቀይሕ ባሕርን በወለንቶም ናብ ንኡስ ዞባ ከርከበት ምሕዳር ከባቢ ኣማላይት ብምውራድ ኣብ ሕርሻዊ ልምዓት ዋፊሮም ዘለዉ ኣልማዕቲ ምህርቶም ኣብ ገፍኡ ክሳብ ዝኣቱ ኩነታት ሕርሻኦም ብግቡእ ክከታተሉ ኣመሓዳሪ ዞባ ዓንሰባ ኣጥቢቑ ኣተሓሳሲቡ አቶ አሉ ማሕሙድ ነዚ መተሓሳስቢ ዘቕረበ ካብ 12 ክሳብ 16 ለካቲት ኣብ ንኡስ ዞባታት ከርከበት ኣስማጥን ሓልሓልን ዑደት ብምክያድ ንሰላሰል ዘሎ ልምዓታዊ ስራሕቲ ኣብ ዝተዓዘበሉ እዩ ኣብ ከባቢ ሂምቦል ቀጨጭ ንዝካየድ ዘሎ መስርሕ ቅየሳ መሬት ደረጃ ምዕባለ ንግዳዊ ምንቅስቃስን ኩነታት ነበርትን ድሕሪ ምዕዛብ ምሶም ኣልማዕቲ ኣብ ዝገበሮ ርክብ እቲ ከባቢ ብትሕቲ ባይታ ኣብ ሃብቲ ማይ ፍሉጥ ስለ ዝኾነ ነበርቲ ኣበርቲዖም ብምስራሕ መነባብሮኦም ከመሓይሹን ኣብ ምዕባለ ከባቢኦም ኣበርክቶ ክገብሩ ምእንቲ ኣመሓደርቲ ከባቢ ኣበርቲዖም ክነጥፉ ኣዘኻኺሮም ብዘይካ አቶ ዓሊ ህዝቢ ንኡስ ዞባ ኣስማጥ ቀጻል ብወፍራታት ንጽግኖ መስመር ከረን ኣስማጥ ኣብ ዝበጻሓሉ ብኩባንያ ህንፃ ሰገን ዝካየድ ዘሎ ናይ ምጥጥሑ ዕማም ተዓዚቡ ብዝሰላሰል ዘሎ ዕዮ ልዕሊ 45 ኪሎ ሜትር ናይቲ መስመር ተጸጊኑ እቲ መስርሕ ሓውሲ ከተማ ሓልሓል በፂሑ ከም ዘሎ ወኪል ኤሪና ሓቢሩ ፖሊስ ትራፊክ ዞባ ማእከል ምጽገና መካየን ኣብ ዝዛመድ ዕዮን ዝነጥፍዎን እንትን ኣካየትን ስራሕ ኣብ ድሕነት ዝትኩራ ኣስተምሮ ሂቡ ካብ ህዝባዊ ርክባት ፖሊስ ኤርትራ ሜጀር ራእዮ ተክልን ዝለኣኹ ጸብጻብ ሊድያ ተክለማርያም ከተቕርባ እያ ፖሊስ ትራፊክ ዞባ ማእከል ምስ ድሕነት ዝተኣሳሰር ምቁጽጻር ኣብ ገራጃት ድሕሪ ምክያድ ንወነንትን ኣካየትን ገራጃት ጽገና ጎማ ከምኡውን ስራሓት ሓጺንን ቤቶን ኣስተምህሮን ሓበሬታን ሂቦም ኣብቲ ዝተኻየደ ናይ ምቁጽጻር ዕማም ንስተሃርመት ወይ ዝሃረመት መኪና ብዘይ መጸገኒ ፍቃድ ዝጸገኑ ግዚኡ ዘሕለፈ መጸገኒ ፍቃድ ዝሓዙ ቁጽሪ ሰሌዳ ዘይብለን መካየን ዘቕመጡ ሕጋዊ ፍቃድ ዘይብሎም ኣብ ጎደናታትን መንበረ ኣባይትን ተሓቢኦም ክጽግኑ ዝጸንሑ ዘጠቃልል ብብዝሒ ጉለታት ከም ዝተረኽበ ኣዛዚ ፖሊስ ትራፊክ ዞባ ማእከል ሌተናል ኮሎኔል ታደሰ ብርሃነ ሓቢሮም ب15 ለካቲት ኣብ ዝተኻየደ ኣኼባ ሌተናል ኮሎኔል ታደሰ ይኽበድ ይፍኮስ ሓደጋ ወይ ግጭት ምዘጋጥም ኣብ ግዚኡ ንትራፊክ ክሕበር ከም ዘለዎ ምስተጋጨወ ተሽከርካሪት ቅድሚ ናብ ጽገና ምውሳድ መጸገኒ ፍቃድ ካብ ፖሊስ ትራፊክ ክሕተት ከም ዝግባእ ብግጭት ክትጽገን ዝመጸት ተሽከርካሪት ብዘይ መጸገኒ ፍቃድ ምቕባል ብሕጊ ከም ዝሕትት እቲ መጸገኒ ፍቃድ እውን ዕለቱ ከም ዘይወደቐ ከረጋግጹን ንሰነድ መጸገኒ ፍቃድ በኣገባብ ክሕዙን ከም ዝግባእ ብዝርዝር አብሪሆም ብዘይካዚ ፍቃድ ይኹን ጋራጅ ዘይብሎም ካብ ሕግን መምርሕን ወጻኢ ኣብ ጎደናታትን ኣብ መንበረ ኣባይትን ተሓቢኦም ዝጽግኑ ከም ተሓባበርቲ ናይቶም ግጭት ፈጺሞም ክስወሩ ዝፍትኑ ተጠሚቶም ብሕጊ ዘሕትቶም ምዃኑ ክፈልጡ ከም ዝግባእ ብሰፊሑ ሓቢሮም ኣብዘን ዝሓለፋ 2 ዓመታት ገለ መራሕቲ መካይን ኣብ ሰብን ንብረትን ከቢድን ቀሊልን ግጭት ኣብጺሖም ንግዚኡ ካብ ተሓታትነት ከም ልጡ እኳ ተፈተኑ ብምክትታል ፖሊስ ትራፊክን ምትሕብባር ህዝብን ከም ተታሕዙውን ገሊጾም ኣዛዚ ፖሊስ ትራፊክ ዞባ ማእከል ሌተናል ኮሎኔል ታደሰ ብርሃነ ኣብ መወዳእታ ብተሳተፍቲ ንዝቐረቡ ሕቶታት ድሕሪ ምምላስ ተራሰብ ሞያ ቴክኒክ ኣብ ምክልኻል ገበንን ሓደጋን ዓብ ስለ ዝኾነ ሕጊ ኣኽቢሮምን ምስ ፖሊስ ተሓባቢሮምን ክሰርሑ ጸዊዑ ተራ ወለዲ ኣብ ውጽኢትን ስነ ምግባርን ተማሃሮ ልዑል ኣስተዋጽኦ ይገብር ከም ዘሎ መምህራን ኣብ ከተማ ዓሰብ ትርከብ ቤት ትምህርቲ ማእከላይ ደረጃ ሓመድ እድሪስ ዓዋተ ገሊጾም ርእሰ መምህርታ ቤት ትምህርቲ መምህር ሁሴን ኣሕመድ ሓሎብ ዝሃቦ ሓበሬታ ወለድን ደቆም ዝገብርዎ ምክትታልን ምትባዕን ዝያዳ ተገዳስነት ክሕድሩን ዕውታት ክኾኑን ዓብ ደገፍ ከም ዘሎ ብግብሪ ከም ተራእየ ጠቒሱ ብዝለዓለ ቅጽልዎ ዘለዎ ጽኑዕ እምነት ገሊጹ ወለዲ ኣብ ሓገዝ ተወሳኺ ትምህርትን ጽጉማት ተማሃሮ ምሕታም ሓጋዝ መምሃሪ መጽሓፍቲ ምጽጋን ዓይን ምድርን ካልእን ዕዙዝ ተራ ይጻወቱ ከም ዘለዉ ዝሓበረ መምህር ሁሴን እዚ ዕለታዊ መደባቶም ብዘይ ጸገም ከሰላስሉ ከም ዝሕግዞምን ጾር ቤት ትምህርትን መምህራንን ዘፋኹስን ኣብነታዊ ተበግሶ ከም ዝኾነ ኣረዲዮም ኣብ ወንበር ኮሚቴ ወለዲ ቤት ትምህርቲ ኣቶ ዘካርያስ በረ በወገኑ ኮሚቴ ወለዲ ትምህርታዊ ጥዕናውን ፊናንሳውን መዳያታ ቤት ትምህርቲ ንምሕያል ዝሰርሕ ኣወዳድባ ከም ዘለዎ ብምሕባር ነቲ ደገፍ ብዝለዓለ ክቕጽልዎ ምዃኖም ኣፍሊጡ ኣብ ከተማ ከረን ሞያዊ ስልጠናታት ክቐስሙ ጸንሑ 131 መንእሰያት ተመሪቖም እቲ ንሰለስተ ዋርሕ ብክልሲ ሓሳብን ግብርን ዝተሰነየ ስልጠናታት ምዝርጋሕ መስመር ኤሌክትሪክ ተንቀሳቓስን ደረቕን ካሜራ መባእታ ኮምፒውተር ስነ ጽባቐ ጸጉሪ ርእሲ ከምኡውን ትልሂት ዘጠቓለለ እዩ ኣብቲ ናይ ምራቕ ስነ ስርዓት ኣመሓዳሪ ከተማ ከረን ኣቶ ዘርእስ ግዳዊት ኣብ ዝስምዑ ቃል እቲ ዕላማ መንእሰያት ሞያ ዓጢቖም ቁጠባዊ ህይወቶምን መነባብሮ ስድራ ቤቶምን ንምሕያሽ ምዃኑ ብምጥቃስ ሰልጠንቲ ብግብራዊ ስራሕ ከማዕብልዎ ኣተሓሳሲቦ ሓላፊት ሃማማት ኣብ ንኡስ ዞባ ከረን ወይዘሮ ተርሓስ መሓሪ ብወገና ማሕበር ንመንእሰያት ዕድላት ምፍጣር ሞያታት ንምዕጣቆም ምስ መሻርክቲ ብምውሃድ ኣበርቲዑ ይሰርሕ ከም ዘሎ ዝተመረቑን ገና ኣብ ስልጠና ዝርከቡ መንእሰያት ድማ ናይዚ መርኣያ ከም ዝኾኑ ኣረድያ
ኣብ 14 ምሕደራት ከባቢ ንኡዘባ ማይ ዓይኒ ጥዕና ጥሪት ብምሓስ ምህርተን ምስሳን ብዝወፀ መደብ ልዕሊ 54,000 ጥሪት ፀረ ውሽጣውን ግዳሞን በላዓት ሕማማትን ተኸቲበን ክኢላ ሓለዋ ጥዕና እንስሳ ኣብቲ ንኡዘባ ኣቶ ወልደ ኣብ ኣስፋሃን የሪና ኣብ ዝሃቦ ሓበሬታ እቲ ካብ 8 ክሳብ 10 ለካቲት ዝተኻየደ መደብ ክታበት ንጠለ በጊዕ ከብትን መፅዓኛን ከም ተዋህበን ሳላዊ ውሁድ ተሳትፎ ወነንቲ ጥሪት ዕዉት ምንባሩን ተገሊጹ ኣብቲ ንኡዘባ ኣብ ዝሓለፈ ዓመታት ጥዕና ጥሪት ምሓስን ሃብቲ እንስሳን ምስሳን መደባት ክትግበሩ ምጽናሖም ዝሓበረ ኣቶ ወልደኣብ ከም ውፅኢቱ ዘሰክፍ ሕማማት ኣብ ጥሪት ከም ዘይተረኣየ ኣነፂሩ ወነንቲ ጥሪት ብወገኖም እቲ ክታበት ኣብ ምርባሕ ጥሪቶም ኣድማዓ ከም ዝኾነ ጠቒሶም ኣብ ቀጻሊ እውን ኣገዳስነት ተራእዩ ክድፈኣሉ ኣዘኻኺሮም ኣብ ዞባ ደቡብ ኣብ ቀዳማይ ሰሙን ናይ ዝወርሒ እዚ ኣብ 16 ምሕደራት ከባቢ ንኡዘባ ፅሮናን ልዕሊ 60,000 ጥሪት ተመሳሳሊ ናይ ክታበት መደብ ከም ተዋሃበ ይፍለጥ ربع مدرخ زرع عمان لوم عربي 17 لكاتيت تقدمتي بزكايدو ناي 118 كيلومتر ودر قتل نيروم السعودي جدما ترخيب اللوم كلتا إرتراوين تقدمتي كلا بداية مش داتا مالت مرهاو قدسن مقصب دبساين ساتفو زلو زرع عمان لومي بناي 4 متر ودر قتل نيروم تقدمتي أبزان لوم ودر 118 كيلومتر يمشفينهم أزان لومي 4 سنة بزوه بعقبسات بكانت نبرة زبزحو تقدمتي بحباريم كسف فصام بزحهم أبتستقايد أطبطا ودر لما ألكسندر كريستوف ناي كلب كاتوشات عواتي كخونين كله سوني كولبريلي ناي كلب بحرين مريدا كومون غريغ أنبارد ناي BMC نعوم تقتلهم كالا إنسا سنتر تحيزهم زوخن يجزي كسروم مقصب ساين مرهاوي قدس اندما مبل 15 درجة حزوم كسب التغيير ابزل ودرات بدمر حافشاو غزي مرح زلو بين هرمانس ناي كلب BMC كخون كله مرهاو قدس ب20 حدن كالي تبليصو اب ربعي ترتا تشرع يقصلالهم مخسب بساي دما ب 53 كالي تفليو اما بال10 درجة يركب كاب من اسيا تحت 25 عامه مرحنه مرهاو قدس حجونا تلفرن مرهاونة الدحريت تشرع زلو لاورنس لي بلاس غنا ب3 كالي تطرايو زمرح زلوم بدرجه غانتا دوب افريقاويت دايمشن داتا مرحنه عاقبات غعزالا نتا دحريا تسرع زلا استانا دما ناي 4 كالي تفللي أنصفات لالام 5 مدرخ زرع عمان صباح تقدمتي بزكايدو ناي 152 كيلومتر ودر كقصليوم